ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣታ ወዲ ረዛን ዓርከይ፣ ሕሩማ ሑብ ተተረቢጣ ደኣ እሞ ኣይኮነን ዶ ኣብ መሬት ዘሎ ኣድራሻኻስ? ዋላ ምስ ሞትካ እውን ኣብ ቦታ ጻድቃና ዲኻ ዋላ ኣብ ቦታ ሓጢኣተኛታት ኣበይ ከም ዘለኻ ደዊራ ክትረኽበካ ከም ትኽእል እመን። ንረዘነት ግን ኣይትፈልጣን ድያ? በሎ ኩራራ እናስሓቐ። ትፈልጣ እምበር፣ ኣይ ምሳኣ ከለኹ እንድያ ተላልያትኒ ግዲ። እሞ እንታይ ደኣ ደልያ? ኣብ ርእሲኣ ክትድርበካ? ዋእ! ተገሪሙ ሓተተ ኩራራ። ማለት እዩ። ዝገርም ኮይ ናይዚ ፍቕሪ ነገር። ዓርኪ ከም ዘላትካ እናፈለጠሲ? ዋእ! ኢሉ ኩራራ ነታ ዘውዲ ዓርኪ ኣለኒ ምስ በለቶ። እሞ ዋላ ምስኡ ደርብኒ ክብላ ዘኪሩ ነብሱ ብምውቃስ ትም በለ። ክገርመካሲ፣ መብዛሕተን ኣዋልድ እንተ ደኣ ኣስተብሂልካለን፣ ካብ ንሓደ ድንግል ዝኾነ ወዲ ተባዕታይ፣ ንሓደ መሳርያኡ ብዙረ ዝጎደመ ሽርሙጣ ወዲ እኮ እየን ዝመርጻ። ስለምንታይ ከምኡ ከም ዝገብራ ግን ኣይርድኣንን እዩ። ኣይትርእን ዲኻ ክልተ ኣዋልድ ብሓደ ወዲ ክበኣሳን ደድሕሪኡ ክጎያ? በለ ኩራራ ዓይኒ ዓይኒ ወዲ ረዛን እናጠመተ። እዚ ደኣ እሞ ዘይልክዕ ከምዚ ንሓደ ሰብ ስራሕ ከተእቱ እንተደሊኻ ተመክሮ ኣለዎ ድዩ የብሉን ኢልካ ሓቲትካ ነቲ ዝተመከረ ትቖጽር እንዳኣሉ። ኣዋልድ ከኣ ልክዕ ከምኡ ምስ ብዙሓት ኣዋልድ ዘይሩ ዝተመከረ ወዲ እየን ዝመርጻ። ንስኻ ኸ እንታይ መረጽካ ወዲ ረዛን ዓርከይ? ሓተቶ ኩራራ። ኣነ ደኣ ሓቂ ዘረባ ዘይተተንከፈት ድንግል ጓል ምመረጽኩ መስለኒ። ንስኻ ኸ ኩራራ ዓርከይ እንታይ ምመረጽካ? ኣነሲ ድንግል ትኹን ኣይትኹን ብዘየገድስ፣ ሓሪፍ ስፖንዳ ተልይዋ ዋላ ወሊዳ ዝወደአት ትኹን ንዓ ምመረጽኩ። ኣታ ኩራራ ዓርከይ፣ ኣዒንትኻን ልብኻን መቐመጫ ኣዋልድ ጥራይ ዘገድሶ ምሽ? ዋእ፣ ኣታ ወዲ ረዛን ዓርከይ፣ ሕሩማ ብዘይ ስፖንዳ ናጥባታ እንዳ ኬፍ ዘይብላ፣ ብቕድሚኣ ሜዳ፣ ብድሕሪኣ ኸ ዓቐበት ዘይብሉ ቁልቁለት ተኸይኑ ደኣ እሞ፣ ቅርጻ ደኣ ወዲኣ ማለት እኮ እዩ ወዲ ረዛን ዓርከይ። ከመይ ገይራ ኸ ኬፍ ክትበካ? ፉራ ማለት እያ ሆ። ጠብ ከተብሎ ከለኻ ከም ኩዕሶ ፈረንጂ ክሰራሰር ኣለዎ ያኽ። ቧ። ብምባል ኩራራ የማናይ ኢዱ ዘርጊሑ ንሓንቲ በቲ ጥቕኦም ትሓልፍ ዝነበረት ጓል ብድሕሪኣ ጠብ ኣበላ። ልብ ወለድ ዛንታ ወዲ ረዛን መበል 43 ክፋል። እታ ኩራራ ኣብ መቐመጫ ጠብ ዘበላ ጓል ብቕጽበት ተመሊሳ፣ ዋእ፣ ደሓን ዲኻ ኣታ? ብምባል ክትጥሕሮ ምስ ደለየት፣ ኩራራ ቅልጥፍ ኢሉ፣ እውይ፣ ኣይ ዘውዲ እንዲ መሲሉኒ። ሶሪ፣ ይቕሬታ ኣይትሓዝለይ። በላ። እውሽ፣ መን ዘውዲ እየ ዝመስለካኸ? ሓተተቶ ተገንጭራ። ዘውዲ ጓል ገዛውትና። ብምባል ምስ ኣመኽነየ፣ ንቕድም ዘይተረጋግጽ እሞ፣ ኣበይ ዘሎ እዩ በጃኺ? ብምባል ገኒሓቶ ኸደት። ወዲ ረዛን ገጹ መሊሱ ብሰሓቕ ተነኽነኸ። ኣላ ኩራራ ዓርከይ፣ ባዕልኻ ጠፊእኻ ነይርካ በቃ። እዋእ፣ ወረ እንቋዕ ኣይጸፍዓትኒ። ፉራ እንድዩ ማራ ኬፍ ሂቡኒ። ሸይፋ እሞ ኬፍ ኣይትበቃ። ብምባል ነታ ሕቖኣ ሂባቶም ትኸይድ ዝነበረት ጓል ክጥምት ነቐጸ ኩራራ። ስለምንታይ ኢና ግን ዝተመኮረት ጓል ኣንስተይቲ ዘይመረጽና ኩራራ ዓርከይ? ንሳ እኮ እያ ዝያዳ ባዕላ ግብረ መልሲ ትህብ። በሎ ወዲ ረዛን ደጊሙ እናሰሓቐ። ኪድ፣ ሴክስ ናይ ተመክሮ ኣይኮነን ወዲ ረዛን ዓርከይ። ከምኡ ተዝኸውን ደኣ ካብ ጓል ባጽዕ ኣማኒትካ ንላዕሊ ዝተመኮረት ጓል ኣላ ድያ? ተረኣኻያ ግን ንስኻ ብስምዒት ኣብ ነብሳ ተጠምጢምካ ሓገግ እናበልካ ንሳ ሽጋራ ወሊዓ ብመንደቕ ምስ ጎረቤታ እያ ትዕልል። ስለዚ ረስኒ ናይ ተመክሮ ኣይኮነን። ክላእ፣ በዓል ጓል ባጽዕ ደኣ እሞ ዘይገንዘብ ኢለን እየን እምበር መዓስ ንስምዒት ወይ ንፍቕሪ ኢለን ኮይነን ምስ ሰብኣይ ዝራኸባ። ንዝኾነ ይኹን ሓንቲ ሕርማ ብተፈጥሮኣ ሴክሳም ተኾይና ኩሉ ግዜ ኣብ ዓራት ነብሪ እያ። ውሽጣዊ ስምዒት ኣይቀየርን እዩ። እዚ ምኽንሻብ ገለ ግን ሽውያ ተራ ይህልዎ ዶ ኸውን? በለ ኩራራ ዕትብ ኢሉ። እሞ እንታይ ማለትካ ሕጂ? እታ ሕሩማ ትሞከር ኣይትሞከር ብዘየገድስ ብነብሳ ፈጣን ክትከውን ኣለዋ ዲኻ ትብል ዘላ? ኦ፣ በቃ ትንክፍ ከተብላ ከለኻ ዘሊላ ጥምጥም ክትብለካ ኣለዋ። ማለተይሲ ክርቢት ክትከውን ኣለዋ ያኸ? ዋ፣ እዚ ደኣ እሞ ካባኻ እኮ እዩ ዝጅምር ኩራራ ዓርከይ። እንታይ ማለትካ ኢኻ ካባኻ ዝጅምር? ኣነ ደኣ ኩሉ ግዜ ድልው እንድየ። ድልው ምዃንን ድሌትን ጥራይ እኹል ኣይኮነን ኩራራ ዓርከይ። ነታ ጓል ስምዒታ ኣበራቢርካ ከም ተንገርግረካ ትገብር ንስኻ ባዕልኻ ኢኻ። ከምኡ ናይ ምግባር ክእለት ክህልወካ ኣለዎ እየ ዝብለካ ዘለኹ። ኣታ ወዲ ረዛን ዓርከይ እንታይ ኢኻ ዘይከውን ትዛረብ? ኣነ ደኣ ኩራራ፣ ክርቢት እኮ ንበይኑ ኣይውላዕን እዩ። ክርቢት ርእሱ ባርዕ ዝፈጥር ኬሚካል እዩ። ምስ ሓደ ሓርፋፍ ነገር ከይተጋጨወ ግን ኣይውላዕን እዩ። ጓል ኣንስተይቲ ኸኣ ከምኡ እያ። ስንፍና ናይ ወዲ ተባዕታይ ተዘይኮይኑ ትከንሸብ ኣይትከንሸብ ስምዒት ዘይብላ ጓል ኣንስተይቲ ዳርጋ የላ። በሎ ወዲ ረዛን ድምጹ ክብ ኣቢሉ። ህዋ፣ ኣነ ደኣ እሞ ኸ ምስ ዓመ ምድራዝን ሓሊፈ እታ ክገብር እኽእል? ሓተተ ኩራራ ተገሪሙ። ብዙሕ ብዙሕ። ኣታታይ ብዙሓታ። ወዲ ረዛን እኮ እንድዕልካ ኢኻ። እዘን ኣብ እንዳ ጸሃይነሽ ኮይንካ ብቪድዮ ትርእየን ዘለኻ ናይ ሴክስ ፊልም ገለ ምሄረናኻ ኣለዋ። ኖ፣ ኖ፣ ኖ። እመነኒ እንዶ። ካብኡ ዋላ ሓንቲ ኣይተምሃርኩን። ብዙሕ ትመሃረሉ ነገር እውን የብሉ። ስቕ ኢሉ ኣጸያፊ ነገር እዩ። ሓንቲ ግዜ ምስ ረኣኽዎ ከማን ደጊመ ኣይፈልጥን እየ ክገርመካ። እሞ እንታይ ደኣ እሞ? ንጓል ኣንስተይቲ ኣብ ግዜ ፕሮሰስ ፍቕሪ ኣበይ ኣበይ ክትትንክፋ ከም ዘለካን እንታይ ክትብላ ከም ዝግባእካን ኣጸቢቕካ ክትፈልጥ ኣለካ። እንታይ ትብል ኣታ? ካብቲ ኩልና ንፈልጦን ንትንክፎን ኣካልን ወጻኢ ኸ ካልእ ፍሉይ ኣነ ዘይፈልጦ ቀስቃሲ ኣካል ኣለዎ እንድዩ? ሓተተ ኩራራ ተሃንጥዩ። ብዛዕባ እዚ ሕጂ ኣነ እዝን እዝን ኢለ ዝርዝር ክነግረካ ኣይክእልን እየ። ካብ ጓል ናብ ጓል እውን ይፈላለዩ። ካብታ ዝጸበስካያ ሕሩማ ግን ኣብ ምንታይ ዝያዳ ከም ዝስማዕ ክትፈልጥ ትኽእል ኢኻ። ሴክስ ካብ ጽፍሪ እግሪ እዩ ዝጅምር ኩራራ ዓርከይ። በዓል ጂ ፖይንትን ካልእ ተነቀፍቲ ዝኾኑ ኣካላት ጓል ኣንስተይቲ ኣበየናይ ክፍሊ ኣካላትን ከም ዝርከቡ ክትፈልጥ ኣለካ። ኣድህቦኻ ናብ ቮላታ ጥራይ ክኸውን የብሉን። ልዕሊ ኩሉ ስምዒትካ ናይ ምቁጽጻር ሓይሊ ክህልወካ ኣለዎ። ኣብ ጉያ እግርን ቅድድም ብሽክለታን እቲ ዝቐደመ እዩ ዝዕወት። ኣብ ሴክስ ከኣ ብኣንጻሩ እቲ ዝቐደመ እዩ ዝዕወት። በሎ ወዲ ረዛን እናስሓቐ። ኣታ ወዲ ረዛን ዓርከይ፣ ኣነ ደኣ እሞ ብጀካ ንጓል ሓዳስ ንመን ጠቢሰ ፈልጥ እየ ኣኸ? ንመን ክሓትት ደሊኻኒ? ዘይትነግረኒ ግዳ? ወላ ንዓ እውን ሕተታ ኩራራ። ኪድ እሞ ጓል ሓዳሲ ዓይና እናረኣየትን እዝና እናሰምዐት ደፊራስ ኣብዚ ይስምዓና ክትብለኒ ማለት ድዩ? ዘይሕሰብ? በለ ኩራራ። ኤ፣ እዚ ናትካ ጉዳይ እዩ ኩራራ ዓርከይ። ከይሓተትካ እውን ክትፈልጦ ትኽእል ኢኻ። ስማዕ እንዶ ግዳ ክሓተካ፣ ሴክስ ከ ንኣና ዶ ይጥዕምሲ ንዓኣተን? ኣነስ ይጸልኦ ከይኮና እየ ዝጥርጥር ወዲ ረዛን ዓርከይ። በለ ኩራራ ብጎቦ ዓይኑ ንወዲ ረዛን እናጠመተ። ኣየ ኩራራ ዓርከይ፣ ዘይትገድፈና ኢኻ። ሓንቲ ሕቶ በል ክሓተካ ስምዓኒ። ህዋ፣ ንቕድም ባቲ ዝሓተትኩኻ መልሰለይ። ክምልሰልካ እባ እሞ ስምዓኒ። ኣብ ኣጻብዕቲ ኢድካ ናብ እዝንኻ ኣእቲኻ ምስ ትሓክኽ፣ ንኢድካ ድዩ ደስ ዝብላ ንእዝንኻ? ህዋ፣ ንእዝነይ እባ። ስለዚ፣ ኣይ ወዲ ረዛን ዓርከይ፣ ኣታ ንስኻ እኮ በቃ ከምዛ ናይ እዝንን ኢድን እያ ኢልካያ መቐረታ። በቃ ከምኣ እያ። እሞ እንታይ ደኣ ወሪድወን ወደይ፣ ንኣተን ዝሕሸን ብዙሕ ዘድክማና ኢኻ። ንባህልን ስነ ምግባርን ልዑል ክብሪ እናሃባ። በል ደሓን፣ ሰዓት ክንደይ ኣሎ እሞ ሕጂ ርኣየለይ። ሎም መዓልቲ እኳ ዝወለድ ትውለድ እምበር ካብዛ ዲስኮ ሓንቲ ሓሪፍ ሕርማ ከይጠለፍኩ ይወጽን እየ። በለ ኩራራ ሰዓት ክርኢ ናብታ ብ1900 ዓመተ ምህረት ተሃኒጻ ብ1923 ዓመተ ምህረት ዝተሓደሰት ግርማ ከተማ ኣስመራ ዝኾነት ካቴድራል ገጹ እናማዕደወ። ንሱስ ከም ስሬኻ ኩራራ ዓርከይ። ሕጂ ግን ሰዓት 11:15 ኮይኑ ኣሎ። ቤላ ቀሪበ እያ። እንዲያውም በል ሕጂ ምሳሓና። ህዋ ገና ፋዱስ ከይኣኸለ እንታይ እዋንና ክንምሳሕ? ሓተተ ወዲ ረዛን ደጊሙ ሰዓቱ እናረኣየ። ህዋ ደሓናታ ወዲ ረዛን ዓርከይ፣ ሎሚ መታን ጽቡቕ ጌርና ክንረስን ቀልጢፍና ተመሲሕና ቀልጢፍና ጫርማና ክንጅምር ኣለና። ኦኬ በል ኣበይና እሞ ንምሳሕ? ሓተተ ወዲ ረዛን። ኣነ እኳ ዋላ ኣብዛ ላተርያ ምዕራፍ ኣውቶቡስ ኣርባዕተ ባኒ ፈትፊተ ፋታይ ክምሳሕ እኽእል እየ። ምኽንያቱ ናይዛ ገዛ ስልሲ ዝግን እያ። በለ ኩራራ ኣንፈቱ ናብ እንዳ ኣውቶቡስ እናኣቕንዐ። እንታይ ወሪድካ እታ ኩራራ? ኩሉ ግዜ ዲኻ ፋታ ክትቆርስን ክትምሳሕን? ኣልፋ ባብ ከብድኻ ካልኣይ እንዳ ፎርኖ ከይትተክል ከይትሓምም መግቢ ቀይር ይኣኸ። ብኡ እንዲ ዓብየታ ወዲ ረዛን ዓርከይ፣ ፋታን ጨጎራን ዋላ ሓደ ይገብሩንን እዮም። በል ደሓን፣ ሎሚ ኣብታ ዝበለጸት ቤት መግቢ፣ ቤት መግቢ ሓባሲን ኬድና ኢና ንእክል። ብድሕሪኡ ኸኣ ኣርባዕተ ዓይነት መስተ ኢና ንጨርብ። በሎ ወዲ ረዛን ንኸተማ ገጹ እናተጓዕዘ። ባእ፣ እንታይ እንታይ እንዳ ኣርባዕተ ዓይነት መስተ ወደይ? ሓተተ ኩራራ። መጀመርያ ነቢት፣ ብድሕሪኡ ፊልተር ስዋ፣ ኣብ መወዳእታ ኸኣ ብርለ ሜስ ክንዓትር ኢና። ኣብ ጨርሒ ምስ ኣተና ኸኣ ቢራና ክንጠቡ ኢና። በሎ ወዲ ረዛን ሕቖ ኩራራ እናጠብጠበ። ህዋ፣ ኣታ ወዲ ረዛን ዓርከይ፣ ቤት መግቢ ሓማሴን ደኣ ክንደይ ዝኸውን ጉርሽ ከይኣኽለና? ማራ ክቡር እንድዩ። ብኡ ይትሰከፍ ኩራራ ዓርከይ። ትማሊ ረዛን ዝኣክል ጉርሽ ኣድያትኒ ኣላ። ኮይሶም እሞ፣ እንድያሞ፣ ኣታ ወዲ ረዛን ዓርከይ፣ ክቡር ምኽፋልና ዘይተርፈና ደኣ እሞ ናብቲ ሆቴል እንዳ ረዘነት ኬድና ዘይንምሳሕ? ኢሂ፣ ንምንታይ ደኣ ናብኡ ክትከይድ ደልያ? ምሽ ኣብ መኣዲ ቅጫ ዓተር ኣብ ልዕሊ ጻዕዳ ጣፍ ገይሮም እዮም ዝቕርቡ ኢልካኒ? ህወ። እሞ እታ ቅጫ ዓተር እባ ክጥዕማ እታ ወዲ ረዛን ዓርከይ? ደሓን ካልእ መዓልቲ ንኸይድ። ሎሚ ግን በቃ ኣብ ቤት ምግቢ ሓማሴን ንመሳሕ። ኢልካ? ሕራይ በል ንኺድ። ስማዕ እንዶ ግን ክሓተካ ወዲ ረዛን ዓርከይ፣ ንምንታይ እዮም እንዳ ረዘነት ቅጫ ዓተር ኣብ መኣዲ ዘቕርቡ? ኣብ ካልእ ቤት መግቢ ከምኡ ርእየ ኣይፈልጥን እየ። ክብል ተወከሶ ኩራራ። ፍርያት ናይ ዓዶም እዩ። ኣብቲ ቤት መግቢ ምስ ኣተኻ፣ ኣብቲ መንደቕ ሸዊት ዓተርን ጽቡቕ ዝወለደ ጣፍን ዘርኢ ሓደ ዓቢ ስእሊ ኣሎ። ኣብ ትሕቲኡ ኸኣ ለምለም ዓዲ ባሕሮ ፈራይ ጻዕዳ ጣፍን ዓተርን ዝብል ጽሑፍ ኣሎ። ኣብ ዓዶም ንዑ ዘፍሪ መሬት ኣለዎም ማለት እዩ። በሎ። ኣሃ፣ ተረዲኡኒ። ንዓ በል ኣብኡ ከለና ብሲነማ ዳንተን ሲነማ ኤምፖሮን ጌርና ንሕለፍ፣ ኳድሮ ክንርኢ። በሎ ኩራራ። ኮይሱ እንድያሞ። ተባሃሂሎም መገዶም ቀጸሉ። ኩራራን ወዲ ረዛንን ኣብ ሲነማ ዳንተን ሲነማ ኤምፖሮን ሰሌዳ ሓበሬታ ፊልም ሪኦም ብኣፍ ደገ ባር ዳሬ ሰላም ማለት ፒካዲሊ ንጸጋም ኣንጎሎ ተጠውዮም ድማ ናብ ቤት መግቢ ሓማሴን ኣተዉ። ወዲ ረዛን ንየማነ ጸጋም መንደቕ ናይቲ ቤት መግብን ናብቶም ጻዕዳ ዲቪዛ ለቢሶም ኔው ነጀው ዝብሉ ዝነበሩ ኣሳሰይትን ቀው ኢሉ እናጠመተ፣ "እንታይ ኢኻ ትበልዕ ኩራራ?" በሎ። "ኣነ እንጀራ ብዝግኒ እየ ዝኣክል ወዲ ረዛን ዓርከይ።" በለ ኩራራ እውን ኣንቃዕሪሩ ናብቲ ናሕሲ ናይቲ ቤት መግቢ እናጠመተ። "ኣነ ኸኣ ላዛኛ እየ ዝበልዕ።" ኮይስ፣ ክንኣቱ ከለና ርኢና ድዩ እቲ ወይተር? ኦ፣ ይመጽእ ኣሎ። ኣታ ወዲ፣ ሓቃቶም ባዮም ምግቢ ናይዚ ገዛ ሓሪፍ እዩ ክብልዎ። በለ ኩራራ ነታ ብጸብሒ ዝግኒ ተኸሺና ተኸኸኽ እናበለት ዝመጸቶ መኣዲ ክልተ ሰለስተ ግዜ ምስ ኮለሰላ። እወ፣ ናይ ብሓቂ ጥዑም እዩ መግቦም። ልዕሊኡ ግን ጽሬቶም እዩ ዘሐጉሰኒ። ማራ ጽፉፋት እዮም። በለ ወዲ ረዛን እውን ብየማናይ ኢዱ ካራ ዓቲሩ ላዛኛኡ እናመተረ። ጽሬት ግን ካብ ሸቓ ክጅምር ኣለዎ ወዲ ረዛን ዓርከይ። ምኽንያቱ ኢድካ ማይ ክትሕጸብ ምስ ከድካ ሃመማ ብኻሶቲ ዝቕበሉኻ ተኾይኖምሲ ሸውሃትካ እዩ ዝዕጾ። ካልኣይ መዓልቲ ኸማን ኣይትምለስን ኢኻ። ጽሬት ክሽናን ሸቓቕን እውን ኣዝዩ ኣገዳሲ እዩ። እንተኾነ እዚ ሸቓቖምን ካንሸሎምን ጽሬቱ ኣይግድን። በለ ኩራራ በተን ጨምጫማት ኣዒንቱ ነቲ ቤት መግቢ እናኾለለ። እወ ሓቅኻ ኩራራ ዓርከይ፣ ደጊኦምሲ ኣይከም ውሽጦምን። ብሓቂ ጽሬት ኣገዳሲ እዩ። ጥዑም ግን ተመሲሕና ምሽ? ሓተተ ወዲ ረዛን ኣፉ እናደረዘ። ምምሳሕ ደኣ ወቤላ ተመሲሕና፣ ከምቲ ጣዕሚ መግቦም ግን ጽሬቶም ኣይግድን። ደገመ ኩራራ። ኣታ ኩራራ ዓርከይ፣ እዚ ምኒን እምበር ኣመል ኮይንካ? ኣብዛ እተኻያ ገዛ እኮ ኢኻ ኣበር ተውፅእ። መንጢ ምኒኑ ንዓና ይበል ተስእ በሎ ወዲ ረዛን ፍሽኽ ኢሉ። ስማዕ እንዶ ወዲ ረዛን ዓርከይ፣ ምኒን ኣይኮነን እዚ። እዚ ረኣኻ ሕማቕ ነገር ንኽእረም ብዘይ ቃል ዓለም ከይፈራሕኻን ከይሓፈርካን ናይ ምሕባር ልምዲ ክህልወካ ኣለዎ። ከምኡ ተዘይጌርና ደኣ እሞ ከመይ ገይሩ ለውጥን ምምሕያሽን ክመጽእ? ጽናሕ ብዛዕባ እዚ ካንሸሎም ዝረኣናዮ ጨምለቕለቕ ርእይቶ ክህቦም እየ። እንታይ ክትብሎም ደሊኻ? ኣዛ ስኢልካ እንዶ ንዓና ይውሰደና በሎ ወዲ ረዛን ገጹ እስር ኣቢሉ። ኖ፣ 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 ወዲ ረዛን ዓርከይ፣ ይፍተውዎ ይፍተውዎ ብዘየገድስ ዝተሰማዓኒ ነገር ከይገለጽኩ ይከየድኒ። በሎ ኩራራ ደድሕሪ ወዲ ረዛን ናብቲ ካሳ ገጹ እናሰዓበ። ሰላም ዝሓወይ በሎ ኩራራ ሽዑ ኣብ ጎድኒ እቲ ሕሳብ ዝኸፍል ዝነበረ ወዲ ረዛን ደው ኢሉ ናብቲ ሕሳብ ዝቕበል ዝነበረ መንእሰይ እናጠመተ። መርሓባ ዝሓወይ ምስ በሎ ዋና ቤት ምግቢ ኸኣ፣ እዚ ምግብኹም ማራ ጥዑም እዩ፣ ኣቀባብላኹም እውን ቤላ እዩ። ሽወያ ግን ኣብ ካንሸሎኹም ጽሬት ጎዲልኩም ኣሎ። ኣብቲ ሸቓቕ ዘለዉ ሃመማ ብኻሰቱ እዮም ዘውድቑኻ። እቲ ኢድካ ትሕጸበሉ ባስካን ሽጎማን እውን ፈጺሙ ጽሬት የብሉን። ምስ በሎ ኩራራ፣ እንታይ ትብል ኣለኻ? ረሲሑ ኣሎ? ኣወል ንዓሞ ሓንሳእ ኢሉ ንሓደ ካብቶም ሰራሕተኛታት ጸውዖ እሞ ናብ ኩራራ ምልስ ኢሉ፣ ናይ ብሓቂ ብልቢ እየ ዘመስግነካ ዝሓወይ። ብዘይ ስክፍታን ብዘይ ቃል ዓለምን ጉድለትና ስለ ዝሓበርካና ምስጋናና ልዑል እዩ። ኣብ ካልኣይ እግርኻ ዝጠቐስካዮ ጉድለት ኣይክትርእዮን ኢኻ። ናይ ሎሚ ሕሳብኩም እውን ባዕለይ እየ ዝኸፍሎ። የቐኒልና ብምባል ነተን ካብ ወዲ ረዛን ዝተቐበለን ናይ ምስሖም ሕሳብ መለሰሎም። የቐኒልና በል ኢሎም ካብቲ ቤት መግቢ ምስ ወጹ ኸኣ ኩራራ ናብ ወዲ ረዛን ጽግዕ ኢሉ፣ ርኢኻ በል ወዲ ረዛን ዓርከይ፣ ስቕ ኢለ ኣይኮንኩን ዘማርር፣ ሓቀይ እየ። ንስኻ ከተምስሓኒ ዝሓሰብካ ኣነ ኣምሲሐካ ማለት እዩ። ሓቂ ምዝራብ ጥቕሚ ኣለዋ። በሎ ኩራራ እናስሓቐ። እዚ ኣጋጣሚ ንቑሕን ለባምን ኮይኑ ጸኒሑ ተዓዊትካ እምበር፣ ከምዞም ገሊኦም ክትንእዶም እምበር ክትነቕፎም ዘይፈትዉ ነይሩ ተዝኸውንሲ ብጽፊዕት ምጨልገመካ ነይሩ እዩ በሎ ወዲ ረዛን እውን ፍሽኽ ኢሉ። እዋ፣ ኣባኻ ረኽባ ወሰይ ኢሉ ደኣ ብምባል ፈከረ ኩራራ። እቶም ክልተ መሙን ማለት ትኽትንፋስ ኣዕሩኽ ካብቲ ቤት መግቢ ምስ ወጹ፣ ካብቲ ሓደ ቤት መስተ ናብቲ ካልእ ቤት መስተ እናቐያየሩ በብዓይነቱ መስተታት ሓዋዊሶም ምጭላጥ ተተሓሓዝዎ። በብቑሩብ ረስኒ ተሰሚዕዎም ድማ ዘረባን ሰሓቕን ኣብዝሑ። ሰዓት 4 ናይ ድሕሪ ቀትሪ ኣቢሉ ምስ ኮነ ኸኣ፣ በታ ንኣባሻውልን ንገዛ ብርሃኑን እትፈሊ ኣብ ግዜ ስርዓት ደርግ ዝተሰርሐት ጽርግያ ገይሮም ናብታ ኣብ 1983 ዓመተ ምህረት ከም ዝተሃንጸት ዝንገረላ መዘናግዒ ማእከል መንእሰያትን ባርን ዝነበረት ጨርሒ ደየቡ። ጨርሒ ኣብቲ እዋን 20 ሳንቲም እናኸፈልካያ ትእቶ ነይራ። ጽሬታን መልክዓን ንምርኣይ እውን ህዝቢ ካብ ሙሉእ ከተማ ኣስመራ ይድይባ ነበረ። ኣብ ጨርሒ ደይብካን ንፋሳ እናተሃረምካን ንምሉእ ከተማ ኣስመራ ምዕዛብ ልዑል ባህታ ዝፈጥርን ደስ ዘብል ትርኢትን እዩ ነይሩ። "እንዲያሞ ባታ ኩራረ?" በሎ ወዲ ረዛን ነቲ ኣብ ብርኽ ዝበለ ቦታ ደይቡ ናብ ኩሉ ወገናት ኣስመራ ዘማዕዱ ዝነበረ ኩራራ። "ንዓባ ጽናሕ ኣብዚ ኮይና ሓንሳብ ነዛ ምጭውቲ ከተማና ኣስመራ ንሸይፋ?" በሎ ኩራራ ሽዑ ናብ ምዕራብ ገጹ እናተጓዕዘ። "ኣታ ወዲ፣ ኣብ ሙሉእ ዓለምሲ ከም ኣስመራ ጻዕዳ ብኹሉ ምላ ብልጽቲ ከተማ ትህሉ ዶ ትኸውን?" ሓተተ ኩራራ ካብታ ብወገን ፓራዲዞ ተንቆልቅል ዝነበረ ጸሓይ ዕራርቦ ኣዒንቱ ብኢዱ ከዊሉ ናብቲ ኣብ ትሕቲኡ ዝነበረ ገዛውቲ ኣባሻውል እናማዕደወ። ኣስመራ ብጽባቓን ብጽሬታን ካብ ኣፍሪቃ ቀዳመይቲ፣ ካብ ዓለም ከኣ ራብዐይቲ ደረጃ እኮ እያ ተሰሪዓ ነይራ። ሎሚ ግን ኣበየናይ ደረጃ ከም ዘላ ከማን እንድዒ። በሎ ወዲ ረዛን እውን ብዕንወትን ዘይክንክንን ከተማ ኣስመራ እናስተንተነ። "ኣጆኻ ወዲ ረዛን ዓርከይ ኣይተሰማስል። ጽባሕ ብተኳዕ ማለት ብሻዕብያ ኤርትራ ሃገርና ናጽነትና ምስ ረኸበት እኮ እታ ናይ ቀደም ኣስመራ ክትምለስ እያ። ሽዑ ብኦም ክትሕጸብ ጥራይ ዘይኮነሲ ብዘይታ ኸማን ክትውልወል እያ።" በሎ ናብ እዝኑ ጽግዕ ኢሉ ኩራራ። "ኪድ ተኾንካ እታ ኩራራ ዓርከይ፣ ዘይከውን ባይ ትዛረብ። ካብ ከተማ ዝመጸ እዩ ብጽባቐ ከተማ ዝግደስ እምበር፣ ካብ በረኻ ዝመጸ ደኣ ከመይ ገይሩ እዩ ብመልክዕን ጽባቐን ከተማ ክግደስ?" "ደሓን ናጽነት እሞ ይኹን ጥራይ ክትርኢ ኢኻ። እዛ ትሪኣ ዘለኻ ጨርሒ እውን ኣብ ክንዳኣ ካብ ኒያላ ሆቴል ዝነውሕ ፓላሶ ክስርሓላ እዩ። ሽዑ ኣብኡ ተሰቒልካ ምልእቲ ኣስመራ ጥራይ ዘይኮነስ ምልእቲ ኤርትራ ክትሪኣ ኢኻ።" በሎ ኩራራ ብስምዒት ኣስናኑ ነኺሱ። "ኦኬ፣ ኣምላኽ እንተ ደኣ ጽኒሕናስ ንሪኦ፣ ንዓና ይበል ንእቶ" ኢሉ ተበገሰ ወዲ ረዛን። ወዲ ረዛን በጠጥ እናበለ ንውሽጢ ጨርሒ ክኣቱ ከሎ፣ ሓንቲ ካብተን ኣብቲ ባር ኮፍ ኢለን ዘዕልላ ዝነበራ ኣዋልድ ፍዝዝ ኢላ ጠመተቶ። "እውይ፣ ኣትረኣዮ እዚ ወዲ ክጽብቕ። ንምዃኑ ሓበሻ ድዩ? እንታይ ደኣሉ ሂንዲ ዝመስል?" ድማ በለታ ነታ ካልኣይታ። "ዋእ፣ መልክዑን ኣከዳድንኡን እዩ ነዞም ኣክተራት ዝመስል እምበር ኣታ ሓበሻ እዩ። ደሓር ከኣ ሂንዲ ዶ ካብ ሓበሻ ይጽብቕ እዮም? ዋእ፣ ሂንዲ ይመስል ትብሊ?" በለታ ሓንቲ ካብተን መሓዙታ ትቕብል ኣቢላ። "ዋእ፣ እቶም ህዝቢ እምበር እቶም ኣክተራት ደኣ ይጽብቕዎ። መን ክፉእ ኣክተር ሂንዲ ደኣ ርኢኺ ትፈልጢ እስኪ?" በለታ ንሳ እውን ናብ ወዲ ረዛን እናጠመተት። ሽዑ እታ ካብ ኩለን ብቑመና ጸብለል ዝበለት ምልክዕቲ ጓል ንወዲ ረዛን ብጎቦ ዓይና እናጠመተት ካብ ኮፍ መበሊኣ ብድድ በለት እሞ፣ "የሳልጠልኪ ኢልክን በላ መረቓን መሓዙተይ" በለተን።